سلام طعني هبلي كوراتن فتواتن تخطاتلتي مدف سابوين تايمس لمون كم تلمود نزع الزحرنا جم حاصرتن اوران زل نمزينات تحزنا لكم مسينا لنا لنسنا مكتالكم نعدم فلما عندنا تاتهم نباهم كنبل قدمي حدث ساعات بزرغحنا يسف حزب الزينا ابي تግራይ امنغو حرا مريتن سراويت تግራይ ናይ ተخسلو وتخايدو منبارو مغلاصنا ذكر انتخون حز دما مز ጉዳይ ተታሒዙ ሰበር ዜና ተሰሚዕሎም ካብ ሓይልታት ሓራ መሬት ሾሊኹ ዝወፀ ኣዝዩ ዝሕፍር ዜና ናባኹም ከነብሊና ብኻሊ ወገን ክብራትን ፍትዋትን ተኸታተልትና ህዝባዊ ወያነ ሓርነት ትግራይ ኣዝዩ ተሪር ዝተብሃለሉ መግለጺ ዘርኪሕሎም ዝርዝር ሓበሬታ ዘካተተ መግለጺ ክሰምዑ ኢኹም ብኻሊ ወገን ሕብረት ኣውሮፓ ኣመንጎ ውድብ ሕወሓትን ፌደራል መንግስትን ፖለቲካዊ ዘተከካይ ጻውዒት ተቅሪቡሎ እንታይ በለ ኣብ ምድላውና ከዝተኻተቱ ተወሰኽቲ ሓበሬታታት እተሓደዩ ንኽትከታተሉ ወንድ ዓድምና ላይክ ኮሜንት ሼር ሰብስክራይብ ንኽትገብሩ ሓቢርኩም ንኽትጸንሑ ብትሕትና ንሓተትም أبي منغو فرمت سممعنات مقراس تصابو على بريتوريا داغماي بوليتيكاو زتكجمر حبرة أوروبا تصوي لوخ حبرة أوروبا دبلوماساو تلوخاتات أبال حاجرات حبرة أوروبا النرويج سالسا عامته مختام سممعنات بريتوريا عمل كتم أبي زبصو حبراو قوام مجلسيو نازس أو عتزم زقربو أمانغو منغستي إيتوبيان حزباويان حارنت كراي سممعنات مقراس تصابو كابي زفرم سلست عامت كوين ولو زبالة اتمجلسم أزي أعناو زخونة جيجة الزبق عنه دمسي طيته السوق بمبالهم ننقد كبل اتمجلسي تغيسولهم سرطاو أقل قلوتات أبي مملاس ممحاش سبعو تبصحنات مجمار DDR كم ون قلا وشتاو تمزابلت مملاس مقال باون تاز جلسه مجلسي اتحبرة حجراتن زي تجمر السلام مقصالن مدلدالن أقداس مخانو أسميروم ليوم قبزي بتوسخي بمسارات اتسمم معناتم تمزابلتي مولو بمولو مملاسن تأمانن بلوصن عالم لقاو أسرار حن حقن زتقتله قدايات فتح نخرخبو مأخل زقبر ما سقاقر فتح كقبر نسقوع كبل تغيسولو قبزي بتوسخي كدمة الزمن زلو حافشو مرزا إيتوبيا أبي منغو فرم تسمم معنات بريتوريا حزباويان حارنت تግራይ መንግስት ኢትዮጵያን ፖለቲካው ዘተ ዳግም ክጅምር ንጽውዕ ክብል እትመግለጺ ጠቂሱሎም ሳልሳይ ዓመት ስምምዕነት ምቁራጽ ተጻብኦ ምክንያት ብምግባር ብሄር በሓባር መግለጽ ዘውጹ ልኡኽ ሕብረት ኣውሮፓ ኣብ ኢትዮጵያ ምስ ዲፕሎማሲያዊ ተልእኾታት ኣባል ሃገራት ሕብረት ኣውሮፓ ኣውስትራልያ ቤልጅየም ቡልጋርያ ቼክ ሪፐብሊክ ዴንማርክ ፊንላንድ ፈረንሳይ ጀርመን ግሪክ ሃንጋሪ አየርላንድ ጣሊያን ሉክዘምበርግ ማልታ ሆላንድ ፖላንድ ፖርቹጋል ሮማንያ ስሎቫኪያ ስሎቫኒያ ስፔን ኖርዌይ በመባሓባር በመሆን ዝዘርግሕዎ መግለጽ ምዃኑ ተገሊጹሎም ህዝባዊ ወያነ ሓርነት ትግራይ ብምክንያት ሳልሳይ ዓመት ምኽታም ስምምዕነት ፕሪቶሪያ ኣመልኪቱም ትርር ዝበለ መግለጺ ዘርጊሑም ስምምዕነት ፕሪቶሪያ ካብ ዝፍረም ሳልሳይ ዓመቱ መልኡ ክብል ዝገለጸ ውድብ ህዝባዊ ወያነ ሓርነት ትግራይ ስምምዕነት ፕሪቶሪያ ነቲ ንኽልተ ዓመታት ዘለቐ ደማዊ ኩናት ጠጠው ክብል ዝተፈረመ ስምምዕነት ምቁራጽ ተኽሲ ክብል ጠቂሱሎም ኣብ ክልተ ዓመታት ውሽጢ ኣብ ልዕሊ ህዝቢ ትግራይ ትሉም ብዝኾነ መንገዲ ኩሎም መልክዓት ጆኖሳይድ ተፈጺሞም እዮም ክብል ዝጠቅስ ውድብ ሕወሓት ህዝብና በአልማሚ ተጨፍጭፉም ኣብ ልዕሊ ደቂ ኣንስትዮ ትግራይ ጾታዊ ዓመፅን ቀትለትን ተፈጺሞም ህዝብና ካብ መረበቱ ተፈናቂሉ ሃብቱን ጥሪቱን ኮነ ተባሂሉ ኣንን ተጓሂሉን ይክብል እቲ መግለጽ ወሲኹ ይገልጽ ህዝቢ ትግራይ ነቲ ኣብ ልዕሊኡ ዝተኣወጀ ጆኖሳይድ ንምእጋድ ድማ መሪር ቃልሲ አካይድዩ ህዝብ ትግራይ ብዘካይዶ መሪር ቃልስን ጽንቶ ደላይ ሰላም ዝኾነ ማሕበረሰብ ዓለም ድማ ኣብ መንጎ ውድብ ሕወሓትን መንግስቲ ኢትዮጵያን ቅድሚ 3 ዓመት ከምዛሉ ማዕንቲ ኣብ ፕሪቶሪያ ዘላቂ ሰላም ንኽመጽ ተኽሲ ጠጠው ክብል ተፈሪሙ ስምምዕነት ክብል ጠቂሱሎም ኣደራድርቲ ሃገራት እህጉራትን ትካላትን ውልቀ ሰባትን እቲ ስምምዕነት ንኽፍረም ዝገበርዎ ጻዕዲ ዝናኣድ እኳ እንተኾነ እቲ ስምምዕ በቲ ዝተፈረመሉ መንፈስን ዝጀመረሉ ናህሪ ክኸይድ ኣብ ምክትታል ብዘርአይዎ ምዝንጋዕ መንግስቲ ኢትዮጵያ ዝኣተወ ስምምዕነት ክፍጽም ብዘይ ምኽኣሉን እቲ ንኽልተ ዓመታት ዝዘለቐ ደማዊ ኩናት ብሰላሕታዊ ጆኖሳይድ ቀጺሉ 5 ዓመታት ኣቁፂሩሎ ክብል ጠቂሱሎም በዚ ድማ እቲ ብመሪር መስዋዕቲ እቲ ስምምዕነት ንኽፍረም ዝገበረ ህዝቢ ትግራይ ሕዝውን መስዋዕቲ ይኸፍልሎ ክብል ዝጠቀሰ ውድብ ሕወሓት ካብ መረበቱ ብሓይሊ ዝተመዛበለን ዝተሰደደን ህዝብና ድሕሪ እቲ ስምምዕነት እውን እንተኾነ ናብ መረበቱ ክምለስ ኣይኽእልን ኣብ ቅዳድ ኬንዳ ዕቂቡ ብሕማም ጥሜት ኣራዊት ይሓልቀሎ ክብል ውድብ ሕወሓት ብትሮቂሱሎ ኣብ ትሕቲ ወረርቲ ሓይልታት ዝርከብ ህዝብና ይቅተል ይጭወ ብመንነቱ ይሳቀሎ ክብል ዝጠቅስ ውድብ ሕወሓት
مسرح فتحن تحتاتنتن يخون منقلئ تخويناتن عفتاتحون زملكتن بوليتيكا وزته اي تجمرن بحافش سممعنت بريتوريا تسبيز تجبر الوصيت كمص اي خالن سالسي عامت ون يجبر له قبل ودب حوحاته كاسيسلو حزب تግራይን ህዝባዊ ወያነ ሓርነት ትግራይን ሞትን ስቃይን ህዝብና ከበቅም ስምምዕነት ፕሪቶሪያ ንኽትግበር ብትዕግስቲ ኣብ ዝምሕፀነሉ ዘሎ እዚ እዋን እዚ እውን እንተኾነ መንግስቲ ኢትዮጵያ ነቲ ስምምዕነት ዝጥሕስ ተግባራት ኣብ ምፍጻም ተጸሚዱ ይርከብ። መንግስቲ ኢትዮጵያ ንስነ ምግባር እቲ ስምምዕነት ብዝጥሕስ መንገዲ ኣብ ልዕሊ ህዝቢ ትግራይን ብሄራዊ ትካላቱን ተኸታታሊ ናይ ፕሮፓጋንዳ ወፍርን ጸለመን እንዳካየደ ጸኒሕሎ ክብል ዝጠቐሰ ውድብ ሕወሓት عطقات بمملمال بمسلطان بمودب بتግራይ ነንበዓልቱ ንምውጋዕ ይሰርሕ ሎ ከብል ተወሳኺ ክሲ ኣቕሪቡ ሎ ካብዛ ሓሊፉ ድማ ንስምምዕነት ፕሪቶሪያ ዘፈርስ ካሊ ዙር ኩናት ንምካድ ግልጺ መንቀስቃስ አበ ምግባር ይርከብ። በዛ አጋጣሚ መንግስቲ ኢትዮጵያ ዘሳውሮ ዘሎ ካሊ ዙር ኩናት በኩል ገጽ ኣዝዩ ዝኸፈ ሰዓቤን ስለ ዘለዎ በኩናት ዝማል ኣድልየት ኮነ ዝፍታሕ ኣፈላላይ ከም ዘየለ ፈሊጡም ስምምዕነት ፕሪቶሪያ ክፍጸም ግቡእ ክዋጻ ንፖለቲካዊ ዘተ መፍትሒ ክወስድ ከተሓሳስብ ንፈቱ ክብል እትውድብ ጠቂሱሎም ማሕበረሰብ ዓለም ብወገኑ ነዚ ብመንግስቲ ኢትዮጵያ ዘሳውር ዘሎ ካሊ ዙር ቁልዕ ኩናት ጠጠው ንምባል ካብኡ ትጽቢት ዝግበር ኩሉ ክፍጽም ይግባእ ክብል ጸዋዕ ውድብ ሕወሓት አደራደርቲ ሃገራት እህጉራው ትካላት ድማ ነቲ ዝምዕብል ዘሎ ኩነታት ትኩረት ብምኻበ ፓናል ሕብረት አፍሪካ ክጽውዓን ህሉ ኩነታት እቲ ስምምዕነት ተገምጊሙ እቲ ምቁራጽ ተቕሲ ናብ ዘላቀ ሰላም ንኽዓቢ ጸቕጢ ክገብሩ ንጽውዕ ክብል ውድብ ህዝባዊ ወያነ ሓርነት ትግራይ ዘለዓለማዊ ዝኽርን ሞገስን ንስዋዕትና ብምባል ኣብ ዝዛዘሞ መግለጽ ጠቂሱሎም ኣብ ናይ ንግሆም ምድላውና ሓይልታት ሓራ መሬት ኣብ ልዕሊ ሰራዊት ትግራይ መጥቃዕቲ ምፍናዎም ጠቂስና ምንባርና ዝዝክር እዩ። ብርግጽ ምስ ሓበሬታት ተተሓይዙ ብርከት ዝበልኩም ተኸታተልትና ነቲ ሓበሬታ ተጠራጢርኩም ናይ ተቃውሞ ድምጽታት ኣስሚዕኹም ኢኹም። ይኹን እምበር እቲ መጥቃዕቲ ሎም መዓንቲ ኣጋ ወጋሕታ ከባቢ ሰዓት 3 ሓይልታት ሓራ መሬት ካብ መኾኒ ንኣንፈት መቐለ ናብ ዝወስድ መንገዲ ኣስፋልት ከባቢ ገረብ ኣገው ሓደ ሞርታር ቁምብላ ተኪሶም ምንባሮም ተገሊጹ እዩ። ናይዚ ምኽንያት ድማ ፕሬዝደንት ግዚያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣብ ራያ ዓዘቦ ንዝገብሮ ዕዶት ንምትዕንቃፍ ዝዓለመ ምዃኑ ፍልፍላት ሓበሬታ ኣመላኺቶም ኣለዉ። ኣብ ልዕሊ ሰራዊት ትግራይ ትንኮሳ ንኽገብሩ ብኣብይ ኣሕመድ እውን ትእዛዝ ከም ዝተዋሃቦም ፍልፍላት ዘብጽሑልና ሓበሬታ የመላኽት። ነዚ ስዒቡ ኣብቲ ከባቢ ዝነበረ ኣሓድታት ሰራዊት ትግራይ ንቀድሚት ምንቅስቓስ እንትጅምራ ካብ ክልል ዓፋር ዝመጹ ሓይልታት ሓራ መሬት ናብ ዝነበረዎ በረኻ ዓፋር ክምለሱ ከም ዝኽኣሉ ተገሊጹሎም። ሕዚ እቲ ከባቢ ኣብ ሰላምን ምርግጋእን ከም ዝርከብ ፍልፍላትና ኣመላኺቶም ኣለዉ። ይኹን እምበር ብወገን ሓራ መሬት ዝርከቡ ብርክት ዝበሉ ናይ ሓሶት ፕሮፓጋንዳውያን ሓይልታት ሰራዊት ትግራይ ቀዲሙ መጥቃዕቲ ከም ዝፈነወ ክጠቕሱ ተራእዮም ኣለዉ። እቶም ሓይልታት እቲ ኩናት ኣብ ከባቢ ራያ ዓዘቦ ከም ዝተኻየደ እንዳገለጹ ልብጢሎም ከዓ ሰራዊት ትግራይ መጺኡ ኣብ ልዕሊና መጥቃዕቲ ፈንዩ ዝብል ኣዘራራቢ ንባዕሉ ዝገራጩ መልእኽትታት ወይ ከዓ ናይ ሓሶት ፕሮፓጋንዳ እንዳዘርግሑ ይርከቡ። ሰራዊት ትግራይ ኣብ መሬት ዓዱ ንሶም ከዓ ኣብ ዓፋር ኮይኖም ከመይሉ ሰራዊት ትግራይ እንተኸይድዎም እቲ ኩናት ኣብ መሬት ትግራይ ተኻይዱ ንዝብል ሕቶ ንጹር ምላሽ ክህቡ ኣይተራእዩን። እዚ ከምዚሉ እንዳሃለወ ድማ ቀድመ ሰሙን ቀዳማይ ሚኒስትር ዶክተር አብይ አሕመድ ንወደን ጥሩን ንበርሀ ባራኺ ንጉስ ገብረ ጨርቆስ ናብ ቤተ መንግስቲ ጸውዑ ከም ዘዘራርቦም ተገሊጹሎም። ዘልዓለሎም ቀንዲ ሕቶ ድማ ንምንታይ ኢኹም ራሽን ዩኒፎርም ደመወዝን ነፃ ሕክምናን ትሕቲ ብሬን ዘሎ ኩሉ ዓይነት ኣጽዋራት እንዳሃብናኩም ኩናት አንጻር ሰራዊት ትግራይ ዘይትውልዑ ዝብል ሕቶ ከም ዘቕረበሎም ተገሊጹሎም። ኣብ ቀዳማይ ሚኒስትር ዶክተር አብይ አሕመድ ንዝቐረበሎም ሕቶ ምላሽ ዝሃቡ ኣመራርሓ ሓራ መሬት ንሶም ብፍላይ ድማ ሰራዊት ትግራይ ካብ ሻዕብያ ኣድላይ ዝተባሃለ ዕጥቂ ኩሉ እንዳተገበረሎም ንሕና ዝወሃበና ዘሎ ዕጥቂ ግን እኹል ኣይኮነን ክብሉ ምጥቃሶም ተገሊጹሎም። ንሕና ዘለና ብረት 3 ዲሽቃን ብሬንን ይክብል ዝገለጹ ምዃኖም ዝተጠቐሰ እንትኸውን ተወሳኺ ዲሽቃ ሞርታርን ልዕሊን ዘሎ ኣጽዋራት ይወሃበና ኩናት ክንጅምር እንተኮይንና ክብሉ ጠይቆም እዮም። አብይ አሕመድ እስኪ ኣብ ዝሓፀረ ግዜ ኣብ ልዕሊ ሰራዊት ትግራይ መጥቃዕቲ ፈኑ እሞ እቲ ዝበልኩም ኣጽዋር ክነመላልኩም ዝብል ምላሽ ከም ዝኸቦም ዝተገለጸ እንትኸውን እቲ ናይ ሎም መዓንቲ 23 ጥቅምቲ 2018 ዓመተ ምህረት ብኣቆጻጽራ ግዜ ዝፈኑ መጥቃዕቲ ካብዚ ዝተበገሰ ክኸውን ከም ዝኽእል ብዙሓት እንዳጠቀሱ ይርከቡ።